누구 불러? 헌? 누가 우와, 부부헌. 나잖아. 나 이거 좀 알라고. 염. 나탄 حبرتات كلهم نفلطهم دو ونفلط ونفلطهم اما تفلطوهم يخوم بلو حجي خا انا ببحد حبرتات كنصنع مينا حرايدو زندقي حراي تامر اويت كامي داري حجي ناتو حبرتات فلطو مخا نفتالي متاع حبرتات تفلطو تفلط يوم دفو بيها كلهم حبرتات تفلط يوم دف بس كحيسكم وزلهم تاين تاي حبر له وزح جن تاي حبر حمداوي ازخا سليم تسعدا بيتشا اللو ناتوها سليم تسعدا تسعدا تسليم ابقى استدبنا كندي حبرتات هلو حموشتا نان Orange, Dubba, Pumpkin, Mangoose, Mango. نفعات كلنا حبرتاتي هم تفلطوا أنا تفلطوا أي مسألة مني حجي كم سال سيد أبي كم سال سيد حبر مريقها مهيا زي أ بيج أ هريلو حجي خاني بيج أ تجي مرنا حبري انتهيلو انتهيلو بيج أ تجي مر حبري صحاي بيج أ تجي مر انتهيلو تاكسي
እንታ ያ ዚአ ቢጫ ወይ ከትናፍኢ ቢጫ ፀሐይ ሳን ታክሲ ታክሲ ለሚን ሌሞን ኻኒ እንታይ ክንርኢና እዚኣ ትርእይዎ ዘለኹም እዚኣ ኸኣኒ ቀጠልያ ትበሃል ሕጂ ኸኣኒ ብቀጠልያ ዝጅምር ሕብርታት እንታይ ኣሎ ብቀጠልያ ዝጅምር ሕብሪ እንታይ ኣለኹ ብ ገረብ ቆፅሊ ቆፅሊ ብቀጠልያ ዝጅምር እንታይ ኣሎ ቆፅሊ ካልእ ስታል ጉዕ ቆጽሊ ሊፍ ጉዕ ቺሊ ቁርዖፕ ፍሮግ ናይ ዝፀናሕና ሕብሪ በዓል መን ቀይሕ ኣራሾኒ ኣራሾኒ ቢጫ ቢጫ ቀጠልያ ኦይ መን ይዋን ዘሊልኩም ዘሊልኩም ዶኹም ደልኩም ዋይ ሕጂ በሉ እንታይ ክንርኢና መበና ሕብሪ ክንትምርኢና ካብታ ጠጠውለና ኣበይና ጠጠው ኢልና ኣብ ቀጠልያ ጠጠው ኢልና ኣብ ምንታይ ጠጠው ኢልና ብቡ ኣብ ቀጠልያ ጠጠው ኢልና ሕጂ እንታይ ክንርኢና ሕጂ ከዓኒ ሓግዝና ሓግዝኒ ቡቤ እዚኣ ክፈትያስከ ክፍትስከ ብልያ ክፍትስከ ብልያ መን ክትወፅያ ሰሚያዊ ወፅያ ረእይዋ ሰሚያዊ ንሪኢኹም ኣዶ ሰሚያዊ ኮቶም ካልኦት ሕሉ ካ ከይወፃና እዚኣ ክድናብዚኣ ነፅንሓ ፒንክ ድሓር ክትመፅያ ሮዛ ድሓር ክትመፅያ ሕጂ ግን እዚኣ ትርእያ ኣለኸ ሰሚያዊ እያ ሰሚያዊ እያ እዚኣ ከዓ ቀጠለ እቲኣ ከዓኒ ቢጫ እቲኣ ከዓ ኣራንሾን እያ እቲኣ ከዓ ቀይሐ ሕጂ ንሪኣ ግን መነ እዚኣ ሰሚያዊ ኢና ሕረይ ደቡብ እየ ንፉዓት ንፍዕዛጓ ሕጂ ንጀምር ብሰማያዊ ድጅምር እንታይ ኣሎ ብሰማያዊ ድጅምር ጅንስ ኣየ ናይ ጅንስ ፀሊም ጅንስ ኣሎ ጠና ጅንስ ኣሎ ብጫ ጅንስ ኣሎ ሰማያዊ ጅንስ ኣሎና ሓደ ኣለኸ ሰማያዊ ሻንኬሎ ኣለና ባሕሪ ባሕሪ ከኣለና ባሕሪ ኣለና ፊሽ ኣብ ባሕሪ ይርከብ ማይ ኣብ ባሕሪ ይርከብ ኣብዚ ኣመሪ ድያ ትርከብ ኣብ ባሕሪ እያ ትርከብ እታ ማይ ከዓ እንታይ ሕብራ ሰሚያዊ ሕብራ ክንታይ ሕብሪ ኣለና ካልእ ሰሚያዊ ድጅምር ሕብሪ እንታይ ኣለና ሰማይ ስካይ ባሕሪ ሲ ሰማያዊ ጅንስ ብሉ ጅንስ ሕጂ ኻ ካብ ናይ ቀስተ ደበና ሸርሸይቲ ሕብሪ ንሪኣ መን ኢንዲጎ ኢንዲጎ እዚኣ ኢንዲጎ እዚኣ ኢንዲጎ እያ እዚኣ ትርእዋ ኣለኹ ኢንዲጎ እያ ሕረይ ዶ ሕጂ ከዓኒ ብኢንዲጎ ዘለዎ ኣብ እዚኣ ሕጂ ትርእዋ ኣለኹ ኢንዲጎ እያ ዛ ሕብሪ እዚኣ ኢንዲጎ
ኢንዲጎ ሕብሪ ያ ዚኣ ካልእ ኸ እንታይ ኣለና? ካልእ ኸ ካልእ ብኢንዲጎ ዝጅምር ሕብሪ እንታይ ኣለና? እዚኣ እሳ ኢንዲጎ ሰማያዊ ጎምጠጥ ብሉቤሪ ጣውስ ፒኮክ ሻንኬሎ ባኬት ሕጂ ካብ ናይ ቀስተ ደበና ናይ መወዳእታ ሕብሪ ተሪፋትና ዘላ መነ ሊላ ሕብሪያ ሊላ ሕብሪ ከዓ እዚኣ እያ። እዚኣ ትርእይዎ ኣለኹም እዚኣ ያ ሊላ ሕብሪ እምበኣር ሕጂ ከዓኒ ብሊላ ዝጅምር እንታይ ኣለና? ብሊላ ሕብሪ ዘለዎ ነገርታ ኣለውና እንታይ ኣለና? መለንዘናይ ኤግፕላንት ወይኒ ግሬፕ ካልእ ትዝረአናያ እንታይ ኣራንሽሪ ሳልሰይ ትዝረአናያ ኸ ቢጫ ራብዐይ ትዝረአናያ ቀቀለ ሓምሸይ ትዝረአናያ ሰማያዊ ሻድሸይ ትዝረአናያ ኢንዲጎ ናይ መወዳእታ ሻብዐይ ትዝረአናያ ሊላ ሪኢና እዚአን ሸውዓት የን ሕብርታት ሪኢና የ ወይ በሊዕወን ኣምፅዋ